ካብኣ ከይወፃና ግን፣ ፕረዚደንት፣ እዛ ናይ ጉዳይ ናይ ባጤራ ምስኡ ብዝተኣሳሰር ንኣብነት ኣብ ሸርፊ ናይ ናቕፋ እንታይ ምዕባሌታት እዩ ክህሉ ዝኽእል? ኣብ ዕዳጋታት ከ? ኣብ ዕዳጋ ከመይ ክኸውን? እንታይ ይመስል ሕጂ ዕዳጋ ዘሎ ኩነታት? ናቕፋ ሸርፊ ክንደይ በፂሓ ነይራ? ንኣብነት ኣነ ብዙሕ ኣይከታተልን እየ፣ ማለት ዓቕመይ ድሩት ስለ ዝኸውን ምናልባት ናይ መንግስቲ ወግዓዊ መጠነ ሸርፊ ዝበሃል ኣሎ ዘይተቐየረ። እዚ መጠነ ሸርፊ እዚ ክውንነታዊ ድዩ? ብኸምኡ ክቕፅል ይከኣል ድዩ? ብዙሓት ርእይቶታት ኣብ ዝሓለፈ ዓሰርተታት ዓመታት ክመፁ ዝፀንሑ ኣለዉ። ናቕፋ ብዶላር ክንደይ ክትከውን ትኽእል ወይ ክንደይ ክትከውን ኣለዋ? ዝኾነ ሰብ ስፔኩሌት ክገብር ወይ ብስምዒት መፂኡ ሓንቲ ናቕፋ 1 ዶላር ክንገብራ ኢና ዝብል እውን ኣይሰኣንን። እቲ ናይ ፊናንስያዊ ትካላት ኣሰራርሓ ምቁፅፃሩ እናላሕለሐ ካብ ምቁፅፃር ፊናንስያዊ ትካላት ዝዓውድ ወይ ዝንቀሳቐስ ባጤራ ናቕፋ ኣብ ግዳም እናተዘርወ ኣብ ዝኸደሉ እዋን ነቲ ወግዓዊ መጠነ ሸርፊ ትብሎ ክትዕቅቦ ትኽእል ዲኻ? ድሕር ናይ ምቁፅፃር ኣገባባት ዘይብልካ ወይ ከዓ ኣብቲ ቁጠባኻን ኣብቲ ቁጠባዊ ዕብየትካን ዘሎ ሓይሊ ነዞም ከምዚኣቶም ዝኣመሰሉ ተርእዮታት ክቆፃፀሮም እንድሕር ዘይክእል ኮይኑ ስለ ዝደሊኻዮ ብስምዒት ጥራይ መጠነ ሸርፊ ለኪዕኻ ክትከይድ ይከኣል ድዩ? ክወርድን ክድይብ እንተኾይኑ ኸ በየናይ መስፈር ኢኻ ተደይቦን ተውርዶን? ስለምንታይ ከ ናትካ ናይ ገዛእ ርእስኻ ዘቤታዊ ቁጠባ ጥራይ ዘይኮነ ኣብ ከባቢኻ ዘለዉ ቁጠባታት ብኸመይ ከመይ ይጸልውዎ? ናይቲ ሃገር ዝምድናታት ናይ ንግድ ዝተፈላለዩ ካልኦት ቁጠባዊ ምውሳእ ምስ ዝተፈላለዩ ናይ ዞባን ናይ ወፃኢ ዞባን ሃገራት ከመይ ጌርካ ትመዝኖምን ትከታተሎምን? ኣብ መወዳእታ ኣብ ጎረባብቲ ሃገራት ጥራይ ንገዛእ ርእሱ እንድሕር ባንካታት ተኸፊቱ ኣለዉ፣ ናይ ከትሪ ባንካታት ዝኾነ ዓይነት ናይ ሸርፍን ናይ ገበን ስራሕን ዘካይድ ትካላት እንድሕር ተመስሪቱ ኣሎ ኮይኑ፣ ፊናንስያዊ ትካላት ናይቲ ሃገር እንተ ደኣ ነዚታት ክቆፃፀር ዘይኽእል ኮይኑ፣ ናይ መጠነ ሸርፊ ውሳኔ ወግዓዊ ስለ ዘሎ ብደገ ዝኸይድ ዋላ እዚ ናይ ጸሊም ዕዳጋ ዝብልዎ ጸሊም ዕዳጋ እንታይ እዩ ኣይኮነን፣ ካልእ ኣርእስቲ እዩ። ግን ከምዚ ኣመሰለ ኩነታት እናሃለዎ እንከሎ እቲ መጠነ ሸርፊ ኣብ ምንታይ ደረጃ በፂሑ ነይሩ እንድሕር ኢልና ምናልባሽ 60፣ 70፣ 50 እውን በፂሑ ነይሩ ክበሃል ይከኣል ይኸውን። በየናይ መገዲ? ብምውቕቓዕ፣ ብሕግታት ናይ ቁጠባ ዘይኮነስ ብናይ ጫካ ሕግታት ዝኸይድ ዓይነት ኣሰራርሓ ዝውሰን መጠነ ሸርፊ ኣበይ መፂኻ ከመይ ጌርካ ተመዓራርዮ? ንሱ ጥራይ ዲኸ ትርእስቲ? ኣብ መንጎ ወግዓውን ዘይወግዓውን ሸርፍታት ዝበሃል፣ ኣብ መንጎ ውሽጢ ሃገር ዘሎን ኣብ ወፃኢ ዘሎን ብኸመይ ከመይ ጌርካ ነዚ ኩሉ ዝትሕዞ? እቲ መጠነ ሸርፊ ናብ ንቡር ክምለስ ክኽእል ኣለዎ። መጠነ ሸርፊ መወዳእታ መለክዒ ናይ ቁጠባዊ ዝምድናታት፣ ንግዳዊ ዝምድናታት፣ ናይ ወፍሪ፣ ናይ ቁጠባዊ ዕብየት መለክዒታት ስለ ዝኾነ ነዚኣቶም እቶም መለክዒታት ኣምፂኻ ብግቡእ ክትሰርሓሉ ብዘይትኽእል ኩነታት መጠነ ሸርፊ ከም መጠነ ሸርፊ ንበይና ጥራይ በጥቁ ኢልካ ክትሪኣ እሞ ብኡ መጠን ከዓ ከተመዓራርዮ ክትፍትን ብጣዕሚ ኣፀጋሚ ብድሆ ኮይኑ ፀኒሑ ክሳብ ሕጂ። ሕጂ እንታይ ይመስል ኣሎ? ብዙሓት ኖ ከምዚ ኮይና ኣላ፣ ዋላ ኣብቲ ጸሊም ዕዳጋ ዝበሃል ኣብ ደገ ዝነበረ እውን ወሪዱ ኣሎ፣ ከምዚ ኮይና ኣላ፣ ከምዚ ቢላ ኣላ። ትዕግስቲ፣ ዓቕሊ፣ ሰሙን ከይገበርካ፣ ወርሒ ከይገበርካ፣ ክልተ ወርሒ ከይጸናሕካ ከምዚ ኮይኑ ኣሎ፣ መጠነ ሸርፊ ከምዚ ኮይና ኣላ፣ ጎዲላ ኣላ፣ ወሪዳ ኣላ። ቀስ፣ ግዜ ውሰድ፣ ኣስተንፍስ ብህድኣት፣ ድሕሪኡ ሚዛን ትገብር። ሕጂ ሚዛን ከምዚ ኮይና ኣላ፣ ከምዚ ኮይና ኣላ እንተኢሎም ምናልባሽ ግብረ መልሳዊ ተርእዮ ክኸውን ይኽእል እዩ። ምናልባት ሃንደበታዊ ተርእዮ ክኸውን ይኽእል። ኩሎም እቶም ንዕኡ ዝጸለዉ ረቋሒታት ምናልባት ብዝተፈላለየ ስንባደ ተጸልዉ ክኾኑ ይኽእሉ። ክንመዝን ድሕር ኮይና ሃዲእና ቀስ ኢልና ክንመዝን ክንክእል ኣለና። ምኽንያቱ ኣብ መወዳእታ ኣብ ደገ ዝሰፍር ዘሎ ኤርትራዊ፣ ኣብ ውሽጢ ዝሰፍር ዘሎ ኤርትራዊ ብዝተፈላለየ መንገዲ ንስድርኡ፣ ንቤተሰቡ ኣብ ዝተፈላለየ ናይ ልምዓት መደባት ክዋሳእ ዝደሊ እቲ መጠነ የገድሶ እዩ። ኣብ ውሽጢ ሃገርን ኣብ ደገን ዝነብር ዘሎ ሰብ ንገዛእ ርእሱ መጠነ ሸርፊ የገድሶ እዩ። ልዕሊ ኩሉ ኣብ ውሽጢ ሃገር ዝነብር ዘሎ፣ ብፍላይ ከኣ ምስ መንግስቲ ዝሰርሕ ዘሎ፣ ክንድዚ እዩ ደሞዝካ፣ ክንድዚ እዩ ኣታዊኻ ተባሂሉ ብመጠን ኣታዊኡ ክነብረሉ ብዘይክእል ደረጃ እንተ ደኣ ኣብጺሕዎ እቲ መጠነ ሸርፊ ዘሎ፣ ትርጉም ናይቲ ባጤራ ይኹን ትርጉም ናይቶም ዝወጹ ዘለዉ ፖሊሲታት ብኸመይ መንገዲ ኢኻ ትልክዖ? ዜርካ ዜርካ ኣብ ህይወት ናይ ነፍሲ ወከፍ ዜጋ፣ ኣብ ቁጠባዊ ህይወት ናይ ዝተፈላለየ ቤተሰባት እንታይ እንታይ ስምብራት ይገድፍ ኣሎ እዩ እቲ መለክዒኡ። ንሱ ስለ ዝኾነ ሕጂ እዘን ነተኣታትወን ዘለና ፖሊሲታት ተጠንቂቕና ከየዝለቕና ገጥ ኣቢልና ሒዝና ናብቲ ዝብጻሕ ነብጽሓየን። ተሃዊኽና መደምደምታታት ወይ ብይን ከይሃብና ቀስ ኢልና ገምጋማትና ምስ ግዜ እናመዓራረየና ኣብ ልኩዕ በጺሑ ኣሎ ዝበልናሉ ግዜ ሽዑ እቶም ገምጋማትና ነቕርብ ንኽእል። ሕጂ ግን ናይ ሰሙናት ተርእዮ ስለ ዝኾነ መጠነ ሸርፊ፣ ደሓር ምናልባሽ ኣብተን ካልኦት ሕቶታት መጺና እውን ክንሪኦ ኢና። እንታይ እዩ ጽልውኡ ኣብ ቁጠባ ናይቲ ሃገር፣ ኣብ ቁጠባዊ ዕብየት ናይቲ ሃገር፣ ኣብ ንግዳዊ ንጥፈታትን ዝምድናታትን ናይቲ ሃገር፣ ኣብ ዝተፈላለዩ ካልኦት ንህይወትን መነባብሮ ሰባትን ዝጸልዉ ተርእዮታት እንታይ እንታይ ይመስል? ናይ እቲ ሸርፊ መጠን ኢልና ክንዛረብ ንኽእል። ሕጂ ግን ግዜ ዕድል ተሃብና ንነብስና ጽቡቕ እዩ።